ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናን መግለጽን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ፕሬዚደንት ኢሳያስ ኣፈወርቂ ትማሊ ኣብ ኣዳራሽ ደንደን ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ዙ ቤንግ ተራኺቡ ኣዘራሪቡ። ሄኖክ ሙሉብርሃን ዝበለጸ ተቐዳዳማይ ኣፍሪቃ ዓመት 2023 ተባሂሉ። ኢትዮጵያ ዕዳኣ ምኽፋል ከም ዝሰኣነት ተገሊጹ። ብማእከል ምርምር ስነዳን ቅዱሳት ሃገራውያንን ዝወጸ መግለጽን ካልኦትን ሒዝና መጺናኩም ኣለና። ሰናይ ምክትታል። ፕሬዚደንት ኢሳያስ ኣፈወርቂ ትማሊ ኣብ ኣዳራሽ ደንደን ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ዙ ቤንግ ተራኺቡ። መንግስታት ኤርትራን ቻይናን ኣብ ክልተኣዊ ዝምድናታትን ሓባራዊ ቁጠባ ጽምዶን ዓቲቦም ክሰርሑ ብዘውጽእዎ መርሓ ጎደና መሰረት ኣብ ምዕባይን ምትግባርን ስትራቴጂካዊ ክልተኣዊ ዝምድናታት ዘተኮረ ርክብ ኣካይዶም። ኣብቲ ርክብ ሚኒስትሪ ጉዳያት ወጻኢ ዑስማን ሳልሕ፣ ሓላፊ ቁጠባዊ ጉዳያት ህዝባዊ ግንባር ኣቶ ሓጎስ ገብረ ህይወትን ተረኺቦም ነይሮም። ኣምባሳደር ዙ ቤንግ ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ንኤርና ኣብ ዝሃቦ መግለጺ፣ እቲ ርክብ ኣብ ዝሓለፈ ወርሒ ግንቦት ኣብ መንጎ ፕሬዚደንት ኢሳያስ ኣፈወርቅን ፕሬዚደንት ሺ ጂንፒን ኣብ ቤይጂን ዝተበጽሐ ሓባራዊ ስምምዕ ኣብ ምትግባር ዘተኮረ ምዃኑ ገሊጹ። ዲፕሎማስያዊ ዝምድናታት ኤርትራን ቻይናን ኣብዚ ዓመት እዚ ን30 ዓመታት ከም ዝገበረ ድሕሪ ምምልካቱ፣ ኣምባሳደር ዙ ቤንግ ክልቲኤን ሃገራት ታሪኻውን ክልተኣውን ስትራቴጂካዊ ምትእስሳረን ከዕብያ፣ ኣንጻር ዓለማዊ ልዕልና ዝገብርኦ ቃልሲ ብሓባር ከም ዘዕብያ እምነቱ ገሊጹ። ፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ዙ ቤንግ ኣብ ወርሒ መጋቢትን መስከረምን 2022 ተመሳሳሊ ዑደት ከም ዘካየደ ይፍለጥ። ኢትዮጵያ ዕዳኣ ክትከፍል ከም ዘይከኣለት ተገሊጹ። ኢትዮጵያ ነቲ ኣብ ዕዳጋ ዓለም ዝሸጠቶ 1 ቢልዮን ዶላር ቦንድ ዝኽፈል ወለዱ 33 ሚልዮን ዶላር ክትከፍል ካብ ዝተቐመጠላ ገደብ ግዜ መዓልታት ሓሊፉ ኣሎ። ኢትዮጵያ ኣብ ታሕሳስ 2007 ዓመተ ምህረት ግእዝ 1 ቢልዮን ዶላር ቦንድ ሸይጣ ናይ ዝረኸበቶ ልቓሕ ወለዱ ክሳብ ዝሓለፈ ሶኒ ክትከፍል ዝግባኣ እኳ እንተነበረ፣ መንግስቲ ግን እቲ ወለድ ክኸፍል ከም ዘይክእል ኣፍሊጡ እዩ። እቲ ልቓሕ መሸጣ ቦንድ ዓመታዊ 6.625 ሚእታዊት ወለድ ዝኽፈል ኮይኑ፣ መስርሕ ክፍሊት ግን ኣብ ዓመት ክልተ ግዜ ወይ ኣብ ነፍሲ ወከፍ 6 ወርሒ እዩ ዝፍጸም። እቲ ዳርጋ 10 ዓመት ዝገበረ ዕዳ መሸጣ ቦንድ ኣብ ዝመጽእ ታሕሳስ 2017 ዓመተ ምህረት ግእዝ ክኽፈል ከም ዝግባእ ትጽቢት ይግበር። እቲ ቀንዲ ልቓሕ ክሳብ ዝምለስ ኣብ ዘለዉ 10 ዓመታት ድማ መንግስቲ ኢትዮጵያ ነቶም ኣለቃሕቲ ዓመታዊ ወለድ ይኸፍል ማለት እዩ። ሚኒስትሪ ፋይናንስ ኢትዮጵያ እታ ሃገር እዚ ወለድ ምኽፋል ከም ዘይትኽእል እዩ ኣፍሊጡ ዘሎ። ኢትዮጵያ እቲ ወለድ ብግዚኡ ክትከፍል ከም ዘይትኽእል ድሕሪ ምግላጻ፣ ምስ ወነንቲ ቦንድ ዘተ ንምክያድ ሓሙስ 4 ታሕሳስ 2016 ዓመተ ምህረት ግእዝ ቆጸራ ተታሒዙ ካልእ ኣማራጺታት ክደልዩ ከም ዝተሰማምዑ ተገሊጹ ነይሩ። እዚ ከምዚ ኢሉ እንከሎ ግን፣ ኮሚተ ወነንቲ ቦንድ ውሳኔ መንግስቲ ኢትዮጵያ ዘየድልን ዘሕዝንን ገይሩ ከም ዝወሰዶ ማዕከን ዜና ሮይተርስ ሓቢሩ። መንግስቲ ኢትዮጵያ ነዚ ውሳኔ እንተዘይሰሪዙ ዝለዓለ ጽልዋ ከም ዝህልዎ ምግላጹ ተሓቢሩ ኣሎ። ኢትዮጵያ ምስ ወነንቲ ቦንድ ብዝተገብረ ስምምዕ መሰረት ኣብ መወዳእታ ግዜ ክፍሊት ወለድ ዘይትኸፍል ወይ ቴክኒካሊ ዲፎልት ክትገብር ከም እትኽእል ክኢላታት ቁጠባን ፋይናንሳዊ ምሕደራን ስክፍትኦም ይገልጹ። ክኢላ ምሕደራ ፋይናንስ ዶክተር ዓብዱልመናን መሓመድ፣ ኢትዮጵያ ወለድ ክትከፍል ናይ 14 መዓልታት ዕድል ከም ዝተዋህባ ብምዝኽኻር፣ ኣብዚ ግዜ ክትከፍል እንተዘይክኢላ ውዕል ዘይምኽባር ወይ ቴክኒካል ዲፎልት ከም ዘጋጥማ ይገልጽ። ልቓሕ ምኽፋል ዘይምኽኣል እንታይ ማለት እዩ? ቅድሚ ዓመታት መንግስቲ ኢትዮጵያ ቦንድ ንመሸጣ ኣቕሪቡ 1 ቢልዮን ዶላር ልቓሕ ረኺቡ እዩ። ሓደ ክፋል ናይዚ ውዕል መጠን ወለድ ልቓሕን መስርሕ ኣከፋፍላን ይምልከት። እቲ ልቓሕ ናይ 6.625 ሚእታዊት ዓመታዊ ወለድ ዘለዎ ኮይኑ፣ ኣከፋፍልኡ ድማ ኣብ ዓመት ክልተ ግዜ ኣብ ነፍሲ ወከፍ 6 ወርሒ ይፍጸም ማለት እዩ። ኢትዮጵያ ክሳብ ሕጂ ነዚ ወለድ ክትከፍል እኳ እንተጸንሐት፣ ሕጂ ግን ሚኒስትሪ ፋይናንስ ኣብ ዘውጽኦ መግለጺ ክትከፍል ከም ዘይትኽእል ኣፍሊጡ። መሰረት ስምምዕ እቲ ልቓሕ ዕዳ ዘይምኽፋል ወይ ቴክኒካል ዲፎልት ወይ ውዕል ዘይምኽባር ክበሃል ከም ዝኽእል ክኢላታት ስነ ቁጠባ ይዛረቡ። ዶክተር ዓብዱልመናን ብመሰረት ውዕል ወለድ ዘይምኽፋል ወይ ብመሰረት ውዕል እቲ ቀንዲ ልቓሕ ምኽፋል ዘይምኽኣል ውዕል ዘይምኽባር ከም ዝበሃል የብርህ። ብተወሳኺ መንግስቲ ኢትዮጵያ ብመሰረት እቲ ኣብ ውዕል ዝተቐመጠ ገደብ ግዜ ወለድ ዘይምኽፋሉ ነቲ ውዕል ከም ዘየኽብር ይገብሮ ኣሎ ይብል። ብተወሳኺ ሙሉእ ዕዳ ቦንድ ክኸፍል ኣይክእልን እየ ምባል ሙሉእ ዕዳ ቦንድ ምኽፋል ዘይምኽኣል ማለት ምዃኑ ክኢላታት ይዛረቡ። ዓቕሚ ምኽፋል ዕዳ እታ ሃገር ድሕርቲ ኣብ መንጎ ሰበ ስልጣን ኢትዮጵያን ወነንቲ ቦንድን ሓሙስ ዝካየድ ዘተ ቅኑዕ መልሲ ክረክብ እዩ። ዶክተር ዓብዱልመናን መንግስቲ ነዚ ዘተ ስፍሕ ብዝበለ ኣምር ከም ዝወሰዶ ይዛረብ። መንግስቲ ዕዳ ወጻኢ ንምኽፋል ስለ ዝተጸገመ ምስ ካልኦት ኣለቃሕቲ ይዘራረብ ከም ዘሎ ብምዝኽኻር፣ ከም ካልኦት ልቓሓት ዕዳ ምትሕልላፍ ክግበረሉ ይደሊ እዩ ይብል። መንግስቲ ኢትዮጵያ ነቲ ናይ ሓሙስ ዘተ ካብ ዘቕረቦም ነጥብታት፣ ወለድ ልቓሕ ካብ 6.625 ሚእታዊት ናብ 5.5 ሚእታዊት ክንኪ ዝብል እዩ። ካልእ ነጥቢ ድማ እቲ ቀንዲ ልቓሕ ዝምለሰሉ ግዜ ክናዋሕ ምሕታት እዩ። ዶክተር ዓብዱልመናን ንቢቢሲ ኣብ ዝሃቦ ቃል፣ መንግስቲ ኢትዮጵያ ምስቶም ወነንቲ ቦንድ ኣብ ስምምዕ ክበጽሕ ዝብል እምነት ከም ዘለዎ ገሊጹ። ሓደ ስሙ ክግለጽ ዘይደለየ ምሁር ስነ ቁጠባ እውን ተመሳሳሊ ግምት ከም ዘለዎ ይዛረብ። ኣብ መንጎ መንግስትን ኣለቃሕትን ዝግበር ዘተ ቀሊል ኣይክኸውንን እዩ። ብወገን ኢትዮጵያ ግን ተስፋ ኣለኒ፣ ዝዕወት ይመስለኒ ክብል ኣንፊቱ። እቲ ዘተ እንተፈሺሉ ጽልዋ እንታይ ክኸውን እዩ? ክልቲኦም ቢቢሲ ዝዘራረቦም ክኢላታት እቲ ዘተ ናብ ስምምዕ ክበጽሕ እኳ እንተበሉ፣ እቲ ዘተ እንተፈሺሉ ዘሕድሮ ጽልዋ ቀሊል ከም ዘይከውን እዮም ዝገልጹ። እቲ ስሙ ከይግለጽ ዝሓተተ ክኢላ፣ ኢትዮጵያ ሕጂ ዘላቶ ቁጠባዊ ኩነታት ኣብ ግምት ብምእታው ኣብዚ ልቓሕ ጥራይ ዝፍጸም ድዩ፣ ካልኦት ልቓሓት ናይ ምኽፋል ዓቕሚ ኸ ኣለዋ ድዩ ብምባል ነዞም ዝስዕቡ ውጽኢታት ይጠቅስ። ነገራት እንተዘይተመዓራርዮም ናይ ምኽፋል ዓቕማ ኣብ ትሕቲ ጸቕጢ ስለ ዘሎ ዘጋጥማ ውዕል ዘይምኽባር ናብ ዕዳ ምኽፋል ዘይምኽኣል ሶቨሬን ዲፎልት ክቕየር ይኽእል እዩ ብምባል ብዛዕባ ህልው ኩነታት ቁጠባ እታ ሃገርን ዓቕሚ ምምላስ ዕዳኣን ዝምልከት ርእይቶ ሂቡ። ዶክተር ዓብዱልመናን ብወገኑ እቲ ዘተ ብዘይስምምዕ እንተተዛዚሙ ኢትዮጵያ ወለድን ልቓሕን ክትከፍል እንተዘይክኢላ ምስ ካልኦት ኣለቃሕቲ ዝጀመረቶ ዝርርብ ዝጎድእ እዩ ይብል። ፍርቂ ልቓሕ እታ ሃገር እትሽፍን ቻይና ንኢትዮጵያ ናይ ሓደ ዓመት ምንዋሕ ክፍሊት ዕዳ ሂባ እያ። ብተወሳኺ ብመንገዲ ሓባራዊ መቓን ጉጅለ 20 ዕዳ ንምንዋሕ ዝርርብ ተካይድ ኣላ። እንተኾነ ኢትዮጵያ ነቲ ልቓሕ ዘይምኽፋላ ኣብ ካልእ ዘተታት ጽልዋ ብምሕዳር ጥራይ ዘብቅዕ ኣይኮነን። ዶክተር ዓብዱልመናን ካብ ዓለም ለኻዊ ትካል ገንዘብ ወይ IMF ክትረኽቦ ትኽእል ዝነበረት ገንዘብ ተሃልዩ እውን ኣዝዩ ክደናጎ ይኽእል እዩ። ምስ ኣውፈርቲ ዘለዋ ሃገራት ዘለዎ ዝምድና እውን ብዝተወሰነ ክጉዳእ ይኽእል እዩ። ኣብቲ ዝህብዎ ሓገዝ እውን ጽልዋ ክህልዎ ይኽእል እዩ ክብል ተዛሪቡ። ዶክተር ዓብዱልመናን ወሲኹ፣ ብሰንኪ ምድንጓይ ሓገዝ መንግስቲ ነቲ ሕጽረት ባጀት ንምምላእ ገንዘብ ናብ ምሕታም ክኣቱ ይኽእል እዩ ዝብል ግምት የቐምጥ። እዚ ድማ ነቲ ኣብታ ሃገር ዘሎ ናህሪ ዋጋታት መነባብሮ ከጋድዶ ይኽእል እዩ ይብል። እቲ ስሙ ከይግለጽ ዝሓተተ ክኢላ እውን ኢትዮጵያ ነቲ ልቓሕ ክትከፍል ዘይምኽኣላ ኣብ ንግዲ ምስዳድን ምእታውን ብዙሕ ጸቕጢ ክህሉ እዩ ብምባል እቲ ጽልዋ ሰፊሕ ከም ዝኾነ የስምር። ቁጠባ ኢትዮጵያ ብቐረባ ዝከታተል እቲ ክኢላ ወሲኹ፣ ብዙሓት ናይ እምነት ሰነዳት ተቐባልነት ክስእኑ እዮም። ኣብ መጻኢ እዚ ክንገብር ኢና፣ ክፍሊት ክንፍጽም ኢና፣ መተኣማመኒ ክንህብ ኢና፣ ኣብ መጻኢ ንዝፍጽሞ ክፍሊት ሎሚ ኣገልግሎት ክንረክብ፣ ሎሚ ኣቕሓ ይለኣኽ ብዝብል ዝፍጸሙ ሰነዳት ክፍሊት ድማ ብሓፈሻ እምነት ክስእኑ እዮም። ስለዚ ዓቢ ክሳራ እዩ ይብል። እዚ ብኣንጻሩ ኩባንያታት ብሕቲ ዋኒነን ብግቡእ ከካይዳ ከም ዘይክእላን ካብዚ ሓሊፉ ቁጽሪ ሰራሕተኛታትን ክቕንሳ ከገድደን ከም ዝኽእልን እቲ ክኢላ ወሲኹ ገሊጹ። ኣብ ዕዳጋ ኣቑሑ ምርካብ ዘይምኽኣል ከምኡውን ልዑል ናህሪ ዋጋ ኣቑሑ እውን ከጋጥም ከም ዝኽእል እቲ ክኢላ የመልክት። ብመሰረት መብርሂ እቶም ክኢላታት ስነ ቁጠባ፣ መንግስቲ ኢትዮጵያ ዕዳ ብዘይምኽፋሉ ዝጽሎ ካልእ ዓውዲ ወፍሪ እታ ሃገር እዩ። እቲ ምሁር ነዚ ክገልጽ እንከሎ፣ ኣውፈርቲ ኣብ ቁጠባ እምነት ይስእኑ፣ ስለዚ ኣብ ቀጻሊ ወፍሪ ገይረ ገንዘበይ ክረክብ እየ ዝብል ኣውፋሪ ምርካብ ከቢድ ክኸውን ይኽእል እዩ። ኣብ ስራሕ ዝጸንሑ ኣውፈርቲ እውን ናይ ምስፍሕፋሕ መደባቶም ክስርዙ ይኽእሉ እዮም። ኣብ መጻኢ ወፍሪ ክንገብር ኢና ኢሎም ዝሓሰቡ ሰባት እውን ፕሮጀክትታቶም ንምስራዝ ስጉምቲ ክወስዱ ይኽእሉ እዮም። ብድሕርዚ ኢትዮጵያ ከም ቁጠባ ተወዳዳሪት ክትከውን ኣይትኽእልን እያ ክብል ይዛረብ። ተቐዳዳማይ ብሽክለታ ሄኖክ ሙሉብርሃን ዝበለጸ ተቐዳዳማይ ኣፍሪቃ ዓመተ ስፖርት 2023 ተባሂሉ። ካብ ወርሒ ጥሪ 2024 ጀሚሩ ምስ ካዛኪስታናዊት ጋንታ ኣስታና ክጻወት ፈሪሙ ዘሎ ኤርትራዊ ፕሮፌሽናል ተቐዳዳማይ ብሽክለታ ሄኖክ ሙሉብርሃን ዝበለጸ ተቐዳዳማይ ኣፍሪቃ ዓመተ 2023 ኮይኑ ተረቒሑ። ንዝሓለፈ ሰለስተ ዓመታት ኣከታቲሉ ዝበለጸ ተቐዳዳማይ ኣፍሪቃ ተባሂሉ ዝተሸለመ ቢንያም ግርማይን ሞሮካዊ ኣሽራፍ ኢድ ዶግሞን ድማ ካልኣይን ሳልሳይን ኮይኖም ተሸሊሞም ኣለዉ። ወዲ 24 ዓመት ሄኖክ ሙሉብርሃን ኣብ ዓመተ 2023 ብዘመዝገቦ ብሉጽ ውጽኢት እዩ በቲ ንመበል 12 ግዜ ብኣዳለውቲ ዙር ጋቦን ላ ትሮፒካላ ኣሚሳ ባንጎ ዝበለጸ ኣፍሪቃዊ ተቐዳዳማይ እዚ ዓመት ብምዃን ተረቒሑ ዘሎ። ሄኖክ ሙሉብርሃን ኣብ ወርሒ ለካቲት ኣብ ጋና ኣብ ዝተኻየደ ሻምፒዮና ኣፍሪቃ ነቲ ኣብ 2022 ኣብ ግብጺ ሻርማ ኣል ሼክ ዘመዝገቦ ዓወት ደጊሙ ብምዕዋት ኣከታቲሉ ሻምፒዮና ኣፍሪቃ ክኸውን ክኢሉ። ቅድሚ ሻምፒዮና ኣፍሪቃ ምዃኑ ኣብ ዙር ጋቦን እውን ምስ ሃገራዊት ጋንታ ኤርትራ ብምዃን ኣብ ሻውዓይ መድረኽ ካልኣይ፣ ኣብ ሓምሻይ መድረኽ ሳልሳይ፣ ኣብ ቀዳማይን ካልኣይን መድረኽ ከኣ ራብዓይ ብምውጻእ ኣንጸባራቒ ብቕዓት ኣርእዩ እዩ። ካብ 19 ክሳብ 26 ለካቲት ኣብ ዝተኻየደ 2.1 መዐቀኒ ዘለዎ ዙር ሩዋንዳ እውን ምስ ኢጣልያዊት ጋንታ ግሬን ፕሮጀክት ባርዲያኒ ፋይዛኒ ብምዃን ኣብ ሳልሳይን ሻምናይን መድረኽ ቀዳማይ ብምውጻእ ተዓዋቲ ብጫ ማልያ እቲ ውድድር ብምዃን ምስቶም ኣቐዲሞም ነቲ ውድድር ዝተዓወትሉ ኤርትራውያን ዳንኤል ተኽለሃይማኖት እቲ ውድድር 2.2 እንከሎ ኣብ 2010፣ መርሃዊ ቅዱስን ኣብ 2019፣ ናትናኤል ተስፋጽዮንን 2020 ከምኡ ኸኣ 2022 ክመዓራረ ክኢሉ እዩ። ኣብ ወርሒ ሰነ ኣብ ሻምፒዮና ኤርትራ ሳልሳይ ኮይኑ ነሓሲ መዳልያ ዝተሸለመ ሄኖክ ሙሉብርሃን ካብ 9 ክሳብ 16 ሓምለ ኣብ ቻይና ኣብ ዝተኻየደ ዙር ኪንግሃይ ሌክ እውን ኣብ ሻውዓይ መድረኽ ቀዳማይ ብምውጻእ ናይቲ ውድድር ተዓዋቲ ብጫ ማልያን ብነጥቢ እትውሃብ ቀጠልያ ማልያን ክኸውን ክኢሉ እዩ። ሄኖክ ሙሉብርሃን ኣብዚ ዓመት ብሓፈሻ 73 መዓልታት ብምውድዳር 11,192 ኪሎ ሜትር ዘዊሩ ኣብ UCI ንዕኡን ንሃገሩን 869 ነጥቢ ከዋህልል ክኢሉ እዩ። ነዚ ዓመታዊ ብኣዳለውቲ ዙር ጋቦን ዝወሃብ ሽልማት ሎሚ ዓመት መበል 12 ግዜ እዩ ዝካየድ ዘሎ። ካብዚ 12 ከኣ እቲ ሸሞንተ ኤርትራውያን ተቐዳደምቲ እዮም ተዓዊቶምሉ። እዚ ሽልማት ንመጀመርያ ግዜ ኣብ ዝተዋህበሉ ናትናኤል ብርሃነ ክዕወተሉ እንከሎ፣ ኣብ 2014 መኽሰብ ደበሳይ፣ 2015 ዳንኤል ተኽለሃይማኖት፣ 2016 ተስፎም ዑቕባማርያም፣ ካብ 2020 ክሳብ 2022 ድማ ቢንያም ግርማይ ተዓዊቶምሉ ምንባሮም ዝዝከር እዩ። ናይ ሎሚ ዓመት ተዓዋቲ ብኣቦ ወንበርነት ንዙር ፈረንሳ ሓሙሽተ ግዜ ዝተዓወተሉ ፈረንሳዊ በርናርድ ሆናልት ዝምርሑ ኣፍሪቃውያን ተቐዳደምቲ፣ ኣሰልጠንቲ፣ ኣዳለውቲ ውድድር ኣፍሪቃውያንን ኤውሮጳውያንን ጋዜጠኛታት ዝርከቦም 25 ሰባት ብዝሃብዎ ድምጺ እዩ ተረቒሑ። ሄኖክ ሙሉብርሃን ድሕሪ ዓወቱ ንኣዳለውቲ እቲ ሽልማት ኣብ ዝሃቦ ሓጺር ቃል፣ ንዝሓለፈ ሓሙሽተ ዓመት ምስ ቀዳሞት ሓሙሽተ ክርቋሕ ጸኒሐ እየ። ነዚ ንነዊሕ ዓመት ዝሓለምክዎ ሽልማት ምርካበይ ከኣ ኣዝየ ሕጉስ እየ ኢሉ። ሄኖክ ዓመተ 2023 ብዘመዝገቦ ዓወታት እታ ኣዝያ ቀዳዊት ዓመት ምንባራ ብምግላጽ፣ ምስ ወርልድ ቱር ትስራዕ ጋንታ ኣስታና ብምጽንባሩ ከኣ ዝያዳ ድምቀት ከም ዘለዎ እውን ገሊጹ። ኣብዚ ናይ ሎሚ ዓመት ኣርባዕተ ኤርትራውያን እዮም ምስ ዝበለጹ 10 ተረቒሖም። ሄኖክ ቀዳማይ፣ ቢንያም ካልኣይ፣ ኣማኑኤል ገብረእግዚኣብሄር ሓምሻይ፣ ናትናኤል ተስፋጽዮን ከኣ ታሽዓይ ደረጃታት ሒዞም። ብማእከል ምርምርን ስነዳን ግዱሳት ሃገራውያን፣ ንቑሕ ህዝቢ ፖለቲካዊ ባህሉ ንኸይብረዝ ብብልሓት ዝምክት እዩ ኣብ ትሕቲ ዝብል ኣርእስቲ ዝወጸ መግለጺ፣ ብሩዝ ፖለቲካዊ ባህሊ ንሕብረተሰባዊ ውድቀት ከም ነዳዲ ኮይኑ ዘጓሃህር እምበር፣ ንህዝቢ ክጠቅም ዝኽእል ቅንጣብ ረብሓ ኣይህልዎን። ኣብ ፖለቲካ ቀንዲ ሕመረት ናይ ዓወት ቅርጡው ፖለቲካዊ ባህሊ እዩ። ውዱን ስሩዕ ኣበር ኣልቦ ፖለቲካዊ ባህሊ ምስ ዘይህልወካ፣ መንኮርኮር ውድቀትካ ዝተጻሕፈ እዩ ዝኸውን። ኣብ ባህሊ ህዝባዊ ግንባር ነቐፌታን ነብሰ ነቐፌታን ዝብል ኣምር ከም ማይን ጸባን ተወሃሂዱ ዝኸይድ እዩ። ተጋደልቲ ህዝባዊ ግንባር ቅድሚ ንብጻዮም ምንቃፎም ንነብሶም ይነቕፉ ምንባሮም ብራናታት ታሪኽና ይምስክሩ። እዚ ባህሊ እዚ ከም ርስቲ ተወሪሱ ጥራይ ዘይኮነስ፣ ንኡስ ወለዶ እውን ነቲ ክቡር ባህሊ ወሪሱ ኣብ ዝለዓለ ጫፍ ብልሒ ኣብጺሕዎ ይርከብ። እዚ ባህሊ እዚ ክህሉ ጥራይ ዘይኮነ፣ ከም ህጻን ክኹስኮስን ክዓብን እዩ ዘለዎ። ኣብዚ ሰዓት እዚ ንባህልናን ክብርናን ህዝቢ ኤርትራ ዘናሹ ተግባራት ክንዕዘብ ጸኒሕና ኣለና። ብፍላይ ኣብ ማሕበራዊ መራኸቢታት ተወዳዲብካ ህዝቢ ምህዋኽን ምርባሽን ዳርጋ ንቡር ተርእዮ ኮይኑ ምህላዉ ኣዝዩ ዘሕዝን እዩ። ህዝቢ ከም ህዝቢ ተረጋጊኡን ኣስተርሂኡን ተወዲቡን ተማእዚኑን ሃገራዊ ዕማሙ ንኸየሳልጥ ኣብ ዕንክሊል ንምእታው ዝዓለመ ውዱብ ምንቅስቓስ ክንዕዘብ ምጽናሕና የሕዝን። ንቑሕ ህዝቢ ፖለቲካዊ ባህሉ ከይብረዝ ብብልሓት ዝምክት እዩ እሞ፣ ኣብ ሓድነት ህዝቢ ዝፈታተንን ዘይውርዙይ ተግባራት ንዘዋድዱ መንቆርቲ ብሓባር ይኣክል ክንብሎም ይግባእ። ኣብ ስራሕ መንግስቲ ኣቲኻ ምውቓዕን ንዝሰርሑ ክትዕንቅፍ ዝግበር ናይ ጓሓላሉ ተግባራት ከም ባህሊ ንኸይውረስ ብንቕሓት ምምካት ይጽንሓለይ ዘይበሃሎ ብራኸ እዩ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።